سلام كمي تصنحو كبرات تخطاتلت نلوم قدام 28 مقابيت 2026 زتدالو حدش زيناتات حيزالكم قريب اللخو مكتتالكم يعدم فلما كندبتاتو ኤርትራ ትማል ምሸት ዘውጽቶ መግለጽ ዘመልካተን ኣብ ደቡብ ኢትዮጵያን ሱዳን ዘካየድ ዘሎ ከቢድ ውግእ ዘመልከት ዘለው ምዕባለታትን ኣብ ውግእ ኢራን እስራኤልን ኣሜሪካን ጎራብታ ሃገራትን ዘለው ሓደሽቲ ምዕባለታትን ዝብሉን ካልእን ዝሕበር ዝርዝር ዜናታት ሒዝናልኩም ቀሪብና ኣለና ንቻናልና ሰብስክራይብ ብምግባር ክሳብ መወዳእታ ክትከታተሉና ብኽብሪ ንዕድመኩም وجه إسرائيل إيران أمريكان قرابة هجرات إيران أبزق الصلالو إسرائيل قبل إيران كتصدر صنحت متقعتات قوري لكوان تقني قبل متحدث ولا متقعتجن قبل لنا إيران نيكولار مدبر حدا جنيا متقعت كم زفت أمت تجاليسو إسرائيل أبزد حراي متقعت قبل على كل التكالات نيكولار إيران كل التمام من جو حالي إلكتريكن عنوت كم زوردتن علامة أبو جب كم زهرمتن سبز أبات نايتها جري جالسو لنا إسرائيل متقعت تقاسة تكال أتوما وساعات أبتقى عندما منشأو نيكولار وحيل زركاب بوشر بروجكت لايت كم استهارة مكحبارن كارلو اتمت كعت السالسة متكعت حيلتات أمريكان إسرائيل المخوانو ونقاليسو الله إيران ونتابع لي استخايدة كبيد متكعت حنان مفداي ناب إسرائيل مبرار استحبر خوينو أب كتما تيل أبيب دبدابات مكيادان أبت دبداب حاد إسرائيل أو كم استغتلو ونكفلت تخايل الله أب كنات إيران أمريكا تعويتا كتوصم مخوانا زحبر زولو ناي أمريكا بريزيدان دونالد ترامب بوغانو أب علم دبرات نيكولار إيران زقبر متكعته كقصل مخوانو ونقاليسو الله إتي بريزيدان تابزهابو مجلسي ناي حرمز مصابو نا أمريكا قداسنت كم زي ولون أمريكا نايت مصابو مخفاتي يخون معصاو زيس ألوا كم زي كوانا كحبرن كالله أمريكا بالعلز داليوت علامات إيران متكعتن مفصام كم تخلوان قاليسو الله أمريكا توصونا داده ناي سعود عربن روسيان تدميرو كم زي هركو حبرة ترامب أمريكا وشمت عرب كم زي متمركز كحبرن كارلا مصابو حرموز نخالط بزحات هاجرات كم زي قدسن اتن زي قدسن هاجرات إيدن أت أميران كم زلواون أباجيو الله من يسرو تصاب قد أمريكا ماركو روبيا بوغانو أمريكا بإيران بزي زخونا أقار سرايت متقطاو علامة كتوقع كم تخل بمجلاس اتسرحي دحر أوارح زي كونا دحر صامونات كزازم تثبيت كم زقبار قاليسو الله أب قد إيران زتكور آخيبا زكايدو من يسرو تصاب قد جلها قراد جشوعاته أبوان كوينات أب على سيبيلاو تحت قرص زفصام متقعتات بقلطف دو كبل سوي عم كم زلوان كابريتر استرخب حابريتا يقالز نأمريكا حيل مدرن أقار سراويتن ناب إيران كأتو كم زغلاب زقلس أولو زلوان نا إيران وتهدرات أب كبير مدلواتن حالوان كم زلوان كاب إيران استرخب من جك حبرن كارلو اتناي تدنكا من قسقاسات أمريكان إسرائيلن زيادة متقعتات كي جمران نأجر ورا كيدا كاب زبل فرح مخانوان نا إيران وجنات يحبرو أب إيران كبيد حلوة كم زلون ترجعات إيران أب كبيد ناي تفتشن عصوان كونتات تشاميمو مهلاو نقطات مفتش معصاو ترجعات لمو الطريقة كتماتات إيران كوينو خم زلون ماسك زجبر عطق حيلتات أب كتمات إيران تزاريوم كم زلون من جتات يجلسو نايتهم سرايت فلي أكدادنا كاب علامات إسرائيل أمريكان مدحان مخانو زحبرو تموجنات نسبة مساسيلام نتن كتمات زحلو زلو حيلتات إسلام وحالوان باس جان كخونو كم زخلوان نايت خباب وجنات يجلسو إذا خمسيلم كارلا بريزيدنت يوكرين برام زلنسكي وقعوا مبصحن مفصام تماله ناب سعود عرب مئتاو كجلس انكارلا زلنسكي ناب سعود عرب كرم مقاشو هاجرو زلوا درونات نت أبوش مت عرب زلوا قلولا مرققا كسرح كم زخلوان مقلاسو يحبار يوكرين أبني عالم عبيت كونتات كتنتف دلوت كم زلان صيتانا موحاس درونات يوكرين كنتفا دلوات كم زلوا زحبرت بريزيدنت هاجرو محازوت يوكرين زخونا هاجرات كتحجز دلوت كم زلا حبيرو الله أم فرق أسوار نايزن التفتكال TF أكايد زخونا براميل دزانوسوف ناي سعود عرب كاتر حبرات مريت عربا كويتن وجنات طلب كم زقربلو كحبرن كارلا اتان هاجرات مس منغست يوكرين كردادأ ملس مهابون حبيرو الله أبز جزازي يوكرين أب كبير كونتات كم تركب زجلس أتاكايد سرح يوكرين فلما نجزار إسام مكلا خلز القنا درونات تام فرايت أميدا خمزلاك جلس إنكارلا أب تبع علم درجة كبير سلواز اللوا ناي إيران كوينا زكا على خطابركت كم تخيل كام مجلس جناي تقطبن بخالي زينا حدش مرح إيران آياتولا مجتاب كمان أبروسيا يحكم كم زلوتا جاليس وجازيت أكيوت الجرادة مسكاميني قرب زلوا من شبه متكاس أمود أتور حلقاتيت أمتكعت أمريكان إسرائيل دحر مقصالو أموسكو حكمنا يركب كم زلوا جاليس الله
እዚ ከምዚ ኢሉ እንከሎ ኢራን ኣብ ጎረቤታ ሃገራት ተፈጽሞ ዘላ መጥቃዕቲ ሎሚ ለይቲ እውን ብከቢድ ከም ዝፈጸመት ተገሊጹ። ሓያሎ ሃገራት ወሽመጥ ዓረብ ሓድሽ መጥቃዕትን መከላኸልን የካይዳ ከም ዘለዋ ዝገለጻ ኮይነን ኤሚሬት ዓረብ ድማ መከላኸል ኣየራ ካብ ኢራን ዝተወንጨፉ ባሊስቲክ ሚሳኤላትን ድሮናትን ኣብ ምዕጋት ከም ዝተዋፈረ ገሊጻ። ኢራን ኣብ ልዕሊ መደበር ኣየር ልዑል ስልጣን ስዑድ ዓረብ ብዘካየደቶ መጥቃዕቲ 10 ወተሃደራት ኣሜሪካ ከም ዝቆሰሉ ዝተገለጸ ኮይኑ እቲ መጥቃዕቲ ሚሳኤላትን ሰብረው ነፈርተን ዘጠቓለለ ምዃኑ እውን ተገሊጹ። እቶም ኣሜሪካውያን ኣዝዩ ከቢድ መጉዳእቲ ከም ዘጋጠሞም ተገሊጹ ኣሎ። እዚ ከምዚ ኢሉ እንከሎ ኣሜሪካ ዓበይቲ መራኸብ ጽዕነት ነፈርቲ ናብ ማእከላይ ምብራቕ ከም ዘዋፈረት ተገሊጹ። USS ጆርጅ H.W. ቡሽ ብዝብል ትጽዋዕ ልዕሊ 80 ነፈርቲ ትስከም መርከብ ኣሜሪካ ናብ ማእከላይ ምብራቕ ተዋፊራ ከም ዘላ ዝተገለጸ ኮይኑ እታ መርከብን ሰራሕተኛታትን ስልጠናኦም ኣብ መጀመርታ ናይ ዝወርሒ ድሕሪ ምዝዛም ኣብቲ ኣብ ኢራን ዝካየድ ዘሎ ስርሒታት ክጽንበሩ ከም ዝኽእሉ ተገሊጹ። USS ዶናልድ ኩክን USS ሜሰን ብዝብል ጽዋዓ ክልተ ዓነውቲ መራኸቦን ኣብ ሰሙን ካብ ኣሜሪካ ተበጊሰን ኣብ መንገዲ ከም ዝርከባ ዝተገለጸ ኮይኑ ካልእ USS ሮስ ተባሃለት መርከቦን ኣብ ሰሙን እዚ ካብ ኣሜሪካ ዝተበገሰት ኮይና ናበይ ተቐንዕ ከም ዘላ ግን ብንጹራይ ተገለጸን። ብኻልእ ዜና እቲ ገጅፍ ወተሃደራዊ ፋይናንሳውን ፖለቲካውን ደገፍ ኢራን ከም ዘለዎ ዝግለጽ ዕጡቕ ሓይሊ የመን ሁቲ ኩናት ኢራን ካብ ዝጅመር ንፈለማ ግዜ ኣብ ልዕሊ እስራኤል ከቢድ መጥቃዕቲ ብምፍጻም እቲ ቅልውላው ካብ ዘለዎ ብግዜን ቦታን ከየጋፋሕ ክፍራሕ ንጸንሐ ኩነታት ኣጋዲዱ። ሁቲ ኣብ ጎኒ ኢራን ብምዃን ኣብቲ ኩናት ክጽንበር ናይ ግዜ ሕቶ ጥራይ ምዃኑ ከጥንቅቕ ጸንሐ ኮይኑ ተወሳኺ ስጋእ ዝፈጠረ ኩነታት ድማ ወሃቢ ቃል ወተሃደራዊ ክንፊ ሁቲ ያህያ ሳሪ ትማሊ ምሸት ኣብ ቴሌቪዥን ቀሪቡ ኣብ ዝሃቦ መግለጺ ተፈጺሙ። ያህያ ኣጻብእትና ኣብ ቃታ ቀጥታ ወተሃደራዊ ምትእታው ከም ዘለዋ ነረጋግጽ ብምባል ድማ ዝኾነ ምስተን ጸላእቲ ክብል ዝገለጸን ኣሜሪካን ኣንጻር ኢራን ዝግበር ምሕዝነት እቲ ጉጅለ ናብቲ ኩናት ከም ዘእቱ ገሊጹ። ሎሚ ንግሆ ድማ እቲ ሓይሊ የመን ናብ እስራኤል ሚሳኤላት ከም ዘወንጨፈ ገሊጹ። ወተሃደራዊ ሓይሊ እስራኤል ድማ ካብ የመን ዝተተኮሰ ሚሳኤላት ከም ዘለለየን ኣብ ደቡባዊ እስራኤል ከተማ ባርሻባን ከባቢኣን ሳይረን ከም ዝተወልዐ ኣረጋጊጹ። ወሃቢ ቃል ዕጡቕ ሓይልታት የመን ወተሃደራዊ ሓይሊ የመን ሁቲ ያህያ ሳሪ ኣብ መግለጺኡ ዝኾነት ካልእ ሃገር ምስ ኣሜሪካን እስራኤልን ኣንጻር ኢራን ተደኣ ተጸንቢራ ብኣሜሪካን እስራኤልን ቀይሕ ባሕሪ ኣንጻር እስላማዊት ሪፐብሊክ ኢራን ተጻባእ ስርሕታት ንምፍጻም ክትጥቀመሉን ተጀሚረን ኣንጻር ኢራን ዝግበር ተጻብኦ እንተዓሪጉ ኣብቲ ኩናት ንምጽንባር ኣጻብዕትና ኣብ ቃታየን ዘለዋ ክብል ኣጠንቂቑ። ሰራዊት ሱዳን ደብዳባት ድሮን ይፍጽም ከም ዘሎ ተገሊጹ። ካብ ኣገዳሲት ከተማ ድሕረ ምውጽኡ ሰራዊት ሱዳን ኣብ ልዕሊ ናይ ልፍንቲ ሓይልታት ተቃውሞ ሱዳን መጥቃዕትታት ይፍጽም ከም ዘሎ ምንጭታት ካብቲ ከባቢ ገሊጾም። ብናይ ሱዳን ህዝባዊ ምንቅስቓስ ሓርነት ዝወፀ መግለጺ ከም ዝሕብሮውን ኣብ ደቡብ ኮርዶፋን ኣብ ትርከብ ከተማ ኣልሱኑት ብነፈርቲ ሰራዊት ሱዳን ኣብ ዝተኻየደ መጥቃዕቲ 7 ሰላማውያን ሰባት ክሞቱን ከለዉ ካልኦት 39 እውን ቆሲሎም ከም ዘለዉ ገሊጹ። እቲ መጥቃዕቲ ኣብ ከባቢ ካሽ ኣልሱኑት ንዝካየድ ስነ ስርዓት ቀብሪ ዕላማ ዝገበረ ምዃኑ ዝሕበር እቲ ናይ ምንቅስቓስ ሓርነት ሱዳን መግለጺ ሰራዊት ሱዳን ደይመደይሉ ኣብ ልዕሊ ሲቪልያን መጥቃዕቲ ምፍጻሙ ሓቢሩ። እቲ ምንቅስቓስ ከም ዝሓበሮ ከባቢ ኣልሱኑት ኣብ ሰሙን ብሰለስተ ዝተፈላለዩ መጥቃዕቲ ነፈርቲ ከም ዝተሃረመ ክሕብር እንከሎ በቲ መጥቃዕቲ ልዕሊ 60 ሰባት ክሞቱን ከለዉ ህፃናትን ኣረጋውያን ዝርከብዎም ልዕሊ 100 ሰባት እውን ከም ዝቆሰሉ እቲ ጸብጻብ ይገልጽ። ምንጭታት እቲ ከባቢ ንሱዳን ትሪቡን ኣብ ዝሃቦ ሓበሬታ ሰብልቦ ነፈርቲ ሰራዊት ኣብ ዞባ ድሊንግ ኣብ ዝርከብ ሰንሰለት ኣኽራናት ብሓይልታት RSFን SPLMን ዝካየድ ዘሎ መጥቃዕትታት ዝተመንጠልዎ ቦታታት ንምምላስ ምዃኑ እውን ይሕብሩ ኣለው። ኣብ ዞባ ዳርፉር ሰብልቦ ነፈርቲ ሰራዊት ኣብ ሓያሎ ከባቢታት ምዕራብን ሰሜን ዳርፉር ንዝርከቡ መደበራት RSFን ከም ዝሃረማ ናይ ዓይኒ መሰኻኽር ምግላጾም ክነገር እንከሎ ናይ ሱዳን ሰራዊት ኣብዚ ግዜ ናይ መልሲ መጥቃዕትታት ንጥፈታት የካይድ ከም ዘለውን ይሕበር ኣሎ። ምንጭታት ከም ዝሕብርዎ እቲ ኣብ ዳርፉር ዝተኻየደ መጥቃዕቲ ኣብ ሰሜን ዳርፉር ንትርከብ ከተማ ቲና ንምጥቃዕ ተዳልዮም ኣብ ልዕሊ ዝነበሩ ሓይልታት ዝተኻየደ ምዃኑ እውን ክሕበር እንከሎ ኣብ ሱዳን ካብ መጥቃዕቲ ተኣልዩ ዝጸንሐ ናይ RSF ሰራዊት መጥቃዕትታት ይሕይል ከም ዘለውን ይግለጽ ኣሎ። ኣዛዚ 4ይ ክፍለ ሰራዊት ሜጀር ጀነራል እስሜር ዓልታይብ ኣብ ከባቢታት ዳንዶሮን ሳሊን ናይ ኣጋር መጥቃዕቲ ይፍጽም ከም ዘሎ ዝገለጸ ኮይኑ ወተሃደራዊ ሓይሊ ናብ ወሳኒ ምዕራፍ ከም ዝኣተወን ክሳብ ዓወት ዘረጋገጽ ክስጉም ምዃኑ እውን ክሕብር እንከሎ ናይ RSFን ናይ ህዝባዊ ምንቅስቓስ ሓይልታትን ሓቢሮም ይገጥሙ ከም ዘለውን ኣፈኛ ናይቲ ክፍለ ሰራዊት ገሊጹ ኣሎ። ካብ ኤዳማዚን ደቡባዊ ምብራቕ ኣስታት 150 ኪሎ ሜትር ርሒቓ ኣብ ደቡብ ኢትዮጵያ ትርከብ ስትራቴጂካዊት ከተማ ኩርሙክሙን
ኣብ ከባቢ ባው ዝርከብ ከባቢ መቕጃ ኣብ ተተቆፅር RSF ኣትዩ ከም ዘሎ ናይ ሱዳን ሰራዊት ምእማኑ ኣብ ዝጥቀሰሉ ዘሎ እዋን ሕጂ እውን ኣብ ተቃደብ ኢትዮጵያ ትርከብ ካልእ ከተማ ጌሳ ንምሓዝ ይንቀሳቀሱ ከም ዘለው ሰራዊት ሱዳን ገሊጹ። ኤርትራ ጸረ ኤርትራ መግለጽታት ይቅጽል ከም ዘሎ ገሊጻ አንጻር ኤርትራ ዘቀንዐ መግለጽታትን ጽሑፋትን ካብ ምውጻእ ከም ዘይዕረፈ ናይ ኤርትራ ሚኒስትር ዜና አቶ የማነ ገብረ መስቀል ኣብ ገጻት ኤክስ ገሊጹ። እቶም ተኸፈልትን ዕሱባትን ኣብ ልዕሊ ኤርትራ ዝደርስዎን ዝምህዝዎን መግለጽታት የቕርቡ ከም ዘለው ዝሓበረት ሚኒስተር እቶም እፍልሓን ጨመንጭ ዝበሎም ወገናት ናይ ኤርትራ ጽንዓትን ናይ ህዝቢ ኤርትራ ሓድነትን ሓይልን ኣመና ከም ዝሕሞም ገሊጹ። እቲ ሚኒስተር ተዓሲቦም ከም ሰርሑ ዝገለጾም ወገናት ወቅቱ እውን ከም ዘለዎም ክሕብር እንከሎ ኣብ ዝሓለፈ ዓመታት ኣብ ተመሳሳሊ ናይ ክፍሊት ወይ ደሞዝ ግዜ ዝዝርግሕዎ ሓሶትን ፋብሪካታትን ከም ዝነበረ እውን ገሊጹ። ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል። ኣብ ዝቕጽሉ ዝፍነው ዜናታት በቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም።